አገልግሎት ድምጽ ሰላም ናዩ አገልግሎትና ሁሉ ጊዜ ምሽት ካብ 8 ፍርአን ክሳብ ሰዓት 9 30 ሐደን ሐጽር ማዕበል ይፈነ ሎሚ ነጸብራ ህይወት ዝብል መደብና ህዝና ቀሪብና ዘሎና አምቹን አብዘይ ምቹን ቦታ ኮንኩም ድምጽ ሰላምና ንምክትታል ልብኹም አዳሊኹም ተጸባበይና ዘለኹም ሰማዕትና ሰላም እግዚአብሔር ይሁዘልኩም እናበልና ናብዚ ናይሎም ቀዳም መደብና በሐጎስ ንዕድመኩም فلما سرعنا يوزلنا حونا ميكيل أجوخم أي تفرهو زبل ملغ تحيزو أم اسمر علو مجمّر تاقن ردي إيتي نابلت حبتنا موزيد كالزمر النايا ቲ ሬዲዮ ሰላምና በክርስቶስ ኢየሱስ ሰላም ክብለኩም ፈቶ እግዚአብሔር ፈቂዱ አብ ህይወትና ዘማዓልት ዚያ ወሲኹልና በቃል አምላክ ከነዘራረብን ማዓድ ንዝዕድል እዚ ዛሃበና እናመስገና ንህዝቡ ዝዛረቦ ዘጸናነ ዘበርጥ ተስፋ ዝህብ ቃል ከነካፈልና መበገሲ ጥቅስን ትቀመሉ ማቴዎስ 14 ፎር 12 አነ አይ ትፍርሑ ዝብል ቃል ንረክብ ኣብቲ ማቴዎስ ኣብ ማርቆስም ኣብ ዮሃንስም ተጠቂሱ ዘሎ ተመሳሳላ እዩ ነዚ ቃል እዚ ጎይታ የሱስ ክነግሮም እንከሎ ኣይትፍርሑ ኣነ ኣጀኹም ኢሉ ዘተባበ ቃል ከም ዝሃቦም ንርዳእ ኣብ ምንታይ ኩነታት ስለ ዝነበሩ እዮም ነዚ ክርስቶስ ተዛረቦ ክንርኢ እንተደኣ ኮይና ቀትሪ ክምህር ፀኒሑ ምሸት ምስ ኮነሃ ንደቀ መዛሙርቱ ብመርከብ ወይ ብጀልባ ኣሳፊሩ ንሱ ከም ዝደንጎየ ክፅሊ ከም ዝፀንሐ ዳሕራይ ኣጋ ፍቂ ለይቲ ምስ ሓለፈ ራብዓይ ምቃል ብል ብለይቲ ናብኦም ገፁ ከም ዝመፀ ንርዳእ መምፁ ዝነበረሉ ግዜ ግን ንፋስ ብቅድሚኦም ስለ ዝነበረ ኣዝዮም ይፈርሑን ይሽገሩን ይጭነቑን ከም ዝነበሩ ኣብቲ ቃልቲ ክንረክብ ንኽእል ኢና እዚ ኣብ ማእኸል ባሕሪ ዘጋጠሞም ማዕበል ንፋስ ኣዝዩ ብርቱዕ ስለ ዝነበረ ነፍሶም ክጭነቑ ግድን ባህርያውን እዩ የሱስ ክርስቶስ ግና ነዚ ኮነ ኢሉ ዝገበሩ ነገር ከም ዝኾነ ክትርዳእ ዳሕራይ ተስተውዕል ንኽእል ኢና ምክንያቱም ኣብ ልምድና ኣብ ኣተዓብያና ብዙሕ ግዜ ለይቲ ናይ ስራሕ እዋን ከምዘይኮነ ለይቲ ዝንቀሳቀስ ካልእ ከም ዝኾነ ኣብ ኣእምሮና ብዙሕ ተመክሮ ዘሎ መስለኒ ስለዚ ኣብዚ ኩነታት እዚ ክርስቶስ ለይቲ ኣጋ ምቃል ወጋሕታ ቀረባ ምስ ኮነ ይመስል መፅኡ ኣብቲ ተጨኒቆምሉ ዝነበረሉ እዋን ኣጀኹም ኣነ ኣይትፍርሑ ክብሎም ከሎ ንርኢ እዚ ኣብ ማእኸል ባሕሪ ምዃኖም እቲ ኣብቲ ብንፋስን ብማዕበላትን ዝጭነቕ ሂወት ሎሚ ናትና ሂወት ከም ዝኾነ ክንርዳእ ንኽእል ኢና በዚ መሰረት ድማ ጎይታ የሱስ ዘይሓልፍ ቃሉ ሎሙን ንደቁ ነቶም ብስሙ ንዝኣምኑ ዘበለ
ነዚ ተስፋ ቃል ሒዙ ኣጆኹም ኣነ እየ ኣይትፍርሑ ይብለና። ኣብ ማእኸል ባሕሪ ምዃኑ እቲ ብእምነት እንጓዓዘሉ ኣብያት ምድሪ ዘለናዮ ሂወት ከረዳእና እንከሎ እቲ ንብዙሕ ዘትሕል ንብዙሕ ዘሰጥም ዝኽእል ዓቕሚ ዘለዎ ማይ ብምዃኑ ድማ ክፍራሕ ወይ ከዓ ክስምበድ ባህርያዊ እዩ። ትዘገርም ጎይታ የሱስ ልዕሊ እቲ ዘፍርሐና ወይ ከዓ ከጥሕለና ንብሎ ኩነታት ንሱ መንገዲ ገይሩ ምምፅኡ እዩ። ስለዚ ኣብዚ ማእኸል ባሕሪ ክንከለዉ ትዘገርም ጸልማት ምዃኑ ዝርእይዎ ነገርም የለን፣ ተስፋ ዝገብርዎ ነገርም የለን። ኣብ ከምዚ ኩነታት ከዓ ግዲ ናይ ጎይታ የሱስ ምምፃእ ኣድላይ ስለ ዝነበረ ንሱ ብማይ ማይ እንዳተጓዓዘ ናብኦም መፅ። ኣብ ካልእ ክፋል ክትርእን ከለና ምትሓት መሰሎም እዩ ዝብል፣ ጸልማት ስለ ዝኾነ ዝርእይዎ ነገር የለን፣ ብጸልማት ዝጓዓዝካ ካብቲ ልምዲ ወይ ካብቲ ዝነበርናዮ ዳሕራዋይ ሂወትና እንተርእና ብለይቲ ዝጓዓዝ ብጀካቲ ክፉ መንፈስ ተዘይኮይኑ ካልእ ስለ ዘይንፅበ እቲ ዝረኣይዎ ምትሓት ክመስሎም ግድን እዩ። ሂወትና ሎሚ ኣብ ማእኸል ባሕሪ ኣብ ቅድሜና ንፋስ እናኸወከበና ወይ ከዓ እናደፋኣና ምብዓበል እንጭነቐሉ ዘለና እዋን እዚ እዋን እዚ ክኸውን ይኽእል እዩ። ምናልባት ኣብ ከምዚ ኩነታት ዘለኹም ብፍላይ እምነትኩም ክፍተን፣ እምነትኩም ብማይ ክጥሕል፣ ጀልባኹም ክትሰጥም ኣብ ዝቃለሰሉ ዘሎ እዋን ክትህሉ ትኽእሉ ኢኹም። እዚ ቃል እዚ ህያው ቃል ስለ ዝኾነ የሱስ ክርስቶስ ሕጂ እውን ኣነ እየ ኣይትፍርሑ ኣጆኹም ዝብል ቃል ንረክብ። ስለዚ በዚ ቃል እዚ ተፀናኒዕና ነቲ ዘለናዮ ከይቡና ዘሎ ኩሉ ከስጥመና ከትሕለና ዝደሊ ዘሎ ማዕበላት ኩሉ ሰጊርና እንኸዶ በዚ ተነገርና ተስፋ ቃል ክኸውን ኣለዎ። ኣብ መወዳእታ የሱስ ክርስቶስ ናብኦም ምስኣተወ ኣብዝዩ ዓብዪ ህዳት ከም ዝኾነሎም ሰላምም ከም ዝረኸቡ ክንርዳእ ንኽእል ኢና። የሱስ ኣብ ዝመፀሉ ሰላም ከም ዝመፅእ፣ የሱስ ኣብ ዝመፀሉ ህዳት ከም ዝኸውን ብሩኻት ኣሕዋት ክተኣምኑን ክትርድኡን ነዚ ግዜ እዚ ድማ የሱስ ኣብቲ እምነት መርከብኩም ንክመፅእ ዕድል ክትህብዎ ክትፅውዕዎ ምስኡ ነገራትኩም ኩሉ ክተስተኻኽሉ ይፅበ። ስለዚ ብዙሕ ግዜ በዝተፈላለየ ማዕበላት ክንሓልፍን ከለና ግድን እዩ ክንፈርሕ፣ ግድን እዩ ክንስምብድ። ግና ነቲ ጀማርን ደምዳምን እምነትና ዝኾነ የሱስ ንዑ ንጠምት እዩ ዝብል። ንዑ እንተጠሚትናዮ ናይ ምጥሓልና ናይ ማይ ናይ ምሽፋን ነገርና ክንድሕን ንኽእል ኢና። ምናልባት ብዙሕ ግዜ ብለይቲ እቲ ንፈርሖ እቲ ንስምብዶ እቲ ዘፍርሓና ነገር ለይቲ ዝመስል፣ ግና እግዚኣብሔር ኣብ ገለገለ ቦታ ክንረክም ከለና ብለይቲ ዝመፀሉ ኣጋጣሚ ብዙሕ እዩ። ኣቦና ያቆብ ኣብ ቤትኤል ብለይቲ ተገሊፅሉ እቲ ዘሎ እግዚኣብሔር ኪዳን ምስ ያቆብ ስሙ ክሳብ ዝቀየረሉ ለይቲ ታ ለይቲ እቲያ ነራ። ስለዚ ሎሚ ለይቲ ናይ ግዜ ኩነታት ክኸውን ይኽእል፣ መግለፂ ናይ ፀልማትም ክመስል ይኽእል። ግና ንዑ ዘይጨንቆ ንዑ እኳ ፀልማት ኣብ ቅድሚኡ ቦታ ዘይብሉ ጎይታ ግን ኩሉ ሰጊሩ ደበኽ ክብለልና ይኽእል እዩ። ስለዚ ብዝተፈላለየ መዋጥር ፈተና ማዕበላት ትጭነቁ ዘለኹም ኣሕዋት እዚ ተስፋ ቃል እዚ ህያው ዝኾነ ቃል ናብ ውሽጢኹም ናብ ሂወትኩም ከተእትዎማ በዚ ቃል እዚ ድማ ንነፍስኹም ኣጅኹ ክትብልዋ ተስፋ ዝሓዘ ጎይታ የሱስ ክመፅእ ምስ መፀ ድማ ከዕርፍ ምዃኑ ብምርዳእ ሂወትና ናብ ቅድሚት ከነሰጉማ ይግባአና። ምናልባት እቲ ብቅድሚት ከይንኸይድ ዝኽልክለና ንፋስ፣ ምናልባት ድማ ብድሕሪ ዝኽክበና ማዕበላት ናብቲ ክንበፅሖ ዝግባአና ዘለኣለማዊ ርስቲ ከይንበፅሕ ዝፃብኣና ክኸውን ይኽእል እዩ። ሎሚ በዚ እናሓልፎ ዘለና ብዙሓት ሰባት እምነቶም ክደክብ ከምኡ ድማ ክትሕል እንከሎ ርኢናን ሰሚዕና ኣለና። ኣሕዋተይ እምነትኩም ከመይ ከም ዘላ፣ ተጀልባ እምነትኩም ከመይ ከም ትሳፈፍ ከም ዘላ ነፍስኹም በዓልኹም ክትፍትሹ ቃል ኣምላኽ የዘኻኽረና እዩ። ኣብ እምነት ምህላውኩም ንገዛ ርእስኹም ፈትሹ ዝብል ቃል ንረክብ ኢና። ስለዚ ንሕና ኢና ብእምነት ምህላውናን ዘይምህላውናን መረጋገፂ ክንህብ እንኽእል። ርግፅ እዩ ኣብ ልዕሊ ማእኸል ባሕሪ ምህላውና ኣብ ልዕሊ እቲ ክንሳፈፈሉ ዝተዋሃበና ርስቲ ማዕበል ከጋጥም ንፋስ ክመፅእ ባህርያዊ እኳ እንተኾነ ትዝሓዝናዮ እሙን ስለ ዝኾነ ጳውሎስ ክዛረብ እንከሎ ዝኣመንኩ ይፈልጥ እየ እሞ ብመን ከም ዝኣመንኩ ስለዝፈለጥኩ ኣይፈርሕን ኣይሽበርን ክብል ከሎካ ንረኽቦ ኢና። ንሂወቱ ካብቲ ዝኣመኖ ጎይታ ክብጅዎ ዝኽእል ካብ ኩሉ ሞት ከድሕኖ ዝኽእል ካብ ኩሉ ጥፋት ከድሕኖ ዝኽእል ጎይታ ብምእማኑ ነዚ ኣብ ሂወቱ ከም መልህብ ኮይኑ ንቅድሚት ክስጉም ሓጊዝዎ እዩ። በዚ ማዕበላት ዝመስል ሂወት ጳውሎስ ብዙሕ ግዜ ሓሊፍ እዩ። ኣብቲ ቦታ
ንኽበፅሑ ብዙሕ ተጋዲሎም ኣብ ዝነበሩን ሮሜ እናኸዱ ከለዉ ንህይወትና ክሳዕ ንቐፃ ተስፋ ቆሪፅና ነርና ክሳዕ ዝብል በፂሑ እዩ ነይሩ። ግና እቲ ኣለኹ ዝብል እቲ ኣነ ዝብል ጎይታ ጳውሎስ ኣብ ቅድሚ ቄሳር ደው ክትብል ይግባኣካዩ እሞ እቶም ምሳኻ ዘለዉ ኩሎም ሕሊፈ ክህበካይ ከም ዝበሎን ብህድኣት እንጌራ ቆሪሱ ኣመስጊኑ ከም ዝበለዐን ንሱ ሓዲኡ ነቶም ካልኦት ምስ ዝነበሩ ከዓ ክህድኦም እንከሎ ንርኢ ኢና። እቲ መርከቡ እቲ ጀልቡ ዝሓደአሉ ሰብ ንኻልእ ክህድእ ኣይጭንቕን ኣይሽገርን እዩ። ስለዚ ብሩኻት ኣሕዋት ኣብ ዝተፈላለየ ኩነታት ትሓልፉ ኣለኹም። ርግፅ እዩ ኣብ ዓለም ከለና ብብዙሕ ነገር ክንሓልፍ ባህርያዊ እዩ። ግና እቲ ኣጆኹም ኣነ እየ ዝብል ኣብ ቃል ኣምላኽ ደጋጊሙ ብዛዕባ ኣነነቱ ዝዛረብ እቲ ተምልኽዎ ጎይታ ሕጂ እውን ህያው እዩ። ንሱ ኣነ ኢሉ ኣብ ገዛ ነብሱ ተወኪሉ ኣብ ገዛ ነብሱ ተኣማሚኑ ክመፀና ክረድኣና ዝኽእል ኣምላኽን ጎይታን እዩ ዘሎና። በቲ ዝበፅሓኩም ነገር ከም ብሓድሽ ኮይንኩም ምንታን ከይትግረቡ ከይትፈርሑ ብእምነት ምህላውና ክንፍተሽ ስለዝግባእ ማዕበል ክህሉ ንፋሳት ክህሉ ብንሰምዖን ብንሪኦ ነገራት ክንሽበር ክንጭናቅ ግድን እዩ። እምነትና ክትጠፍእ ጎይታ ስለዘይደሊ ኣብ ግዜውን ኣብዘይ ግዜውን ኣብቲ ፀበናዮን ኣብዘይ ተፀበናዮን ንሱ መፅኡ ንህይወትና ከህድኣ ይኽእል እዩ። ስለዚ በዚ ተስፋ እዚ ተተፀናኒዕኹም ነቶም ኣብ ጥቃኹም ዘሎ ኣሕዋትኩም ብዝተፈላለየ ማዕበላት ዝሓልፉ ዝጭነቁ ዝፈርሑን ዘለዉ በዚ ቃል እዚ ከተፀናንዕዎም ሕድር ብለኩም። እቲ ንፅበዮ ጎይታ እቲ ኣጆኹም ዝበለና ምምፅኡ ግድን እዩ። እንተ ደንጎየ ኳ ተፀበዮ ስለ ዝብል ምናልባት ንፋሳት እናበርትዓና ማዕበላት እናሃለወ እንከሎ ንጎይታ ምፅባይ እቲ ዝዓበየ ኣምልኾ ኣብ ሂወትና ክኸውን ይኽእል ኢሉ ይኣምን። ስለዚ ዝተፈላለየ ሂወት ሓሊፍና ኢና፣ ብዝተፈላለየ ማዕበላት ተናዊፅና ኢና፣ ብዝተፈላለየ መከራት ተፈቲንና ኢና። ሎሚ ክንሓስቦን ከለና ከመይ ጌርና ከምንሰገርና ይኹማን ክሳብ ዘደንፅወና ወይ ዘገርመና ኮይኑ እዩ። ስለዚ በዚ ጉዳይ እዚ ሎሚ ንእስራኤል ተስፋ ከም ዘሎ ቃል እግዚኣብሔር ስለዝነግረና ኣጆኹም ኣነ እየ፣ እትዘፅናዓኩም ከዓ ኣነ እየ፣ እቲ ዝብጀወኩም ኣነ እየ እናበለ ጎይታ የሱስ ነቲ ዝሃበነ ተስፋ ከበርትዓና ይደሊ ከም ዘሎ ክነግረኩም ይደሊ። መወዳእታ እግዚኣብሔር ጓሳና እንተደኣ ኮይኑ ሓላውና ዘይታፈስ እንተደኣ ኮይኑ በቲ ንፈልጦ ቃል ሎሚ ክንፀናናዕን ክንብርትዕን ይግባኣና። ንሱ ኣጆኹም እንተዳ ኢሉ ካብ ዝዓብን የለን። ሰብ እቲ ዓቕሚ ከፀናንዕ ዝኽእል፣ እግዚኣብሔር ግና ሓለፋት ኩሉ ዝኽእል ብብዙሕ ነገር ከፀናንዓና ይኽእል እዩ። በዚ ቃል እዚ ንልብኹምን ንሓሳባትኩምን እግዚኣብሔር ክሕልዎ እናፀለኹልኩም በዚ ነገር እዚ ድማ ኣብ ልባትኩም እዚ ቃል እዚ ከም መልሕቕ ገዲፈልኩም ክሓልፍ ደሊ። እግዚኣብሔር ኣዝዩ ይባረኩም። ብነገር ኩሉ እግዚኣብሔር ምሳኹም እዩ። ሕጂ እውን ኣጆኹም ዝብል እግዚኣብሔር እሙን እዩ፣ ክገብሮ ድማ እዩ። በዚ በርትዑ፣ ፅንዑ፣ ኣብ እምነትኩም ደልድሉ ኢለ ተስፋ ሓይሊ እምነት ዘለዎ ቃልካ ይገድፈልኩም። ማዕትና ብመቐፃል እውን ኣብታ ኣምላኽ ፈቲንኒ ኣይትበል ትብል ፅሕፍቲ ሸውዓይ ምዕራፍ ህርፋን ገንዘብ ዝብል ዝሓለፈ ሰሙን ዝጀመርናዮ መቐፀልታ ክነቕርብ ኢና። אמלך
ኣቲኑኒ ኣይትበል ምዕራፍ 7 ህርፋን ገንዘብ ኤልሳ ባርያ ኤልያስ ንነቢ ኤልያስ ክሳብ ጎይታ ብሰረገለ ሓዊ ናብ ሰማይ ዝምንዝዖ እሙን ኣገልጋሊ እዩ ዝነበረ ስለዝኾነ እግሩን ኢዱን መሲሉ ዝተጓዕዘ ባርያ ኣምላኽ ንምዃን ዘብቅዖ ዕፅፊ እቲ ኣብ ነቢ ኤልያስ ዝነበረ መንፈስ ንኽቕበል ክኢሉ ብኣንጻሩ ኤልሳ ድሕሪ ኤልያስ ምዕራጉ ሓደ ገሓዘ ዝበሃል ኣገልጋሊ ነይርዎ ኣብ ካልኣይ ነገስት ምዕራፍ 4 ካብ 12 ጥቕሲ 5 ከምኡ ድማ ካብ 20 ክሳብ 27 ምስ እንምልከት ገሓዚ ንመጀመርታ ግዜኡ ኣብ መፅሓፍ ቅዱስ ተጠቒሱ ንረኽቦም ገሓዚ ንኤልሳ ከገልግሎን ከሎ ንባህሪ ኤልሳ ዝመስል ገለ ኣሰር እኳ ኣይነበሮን ኣካይድኡ ኩሉ ንነቢ ኤልሳ ይኹን ንኣምላኽ ዘሐጉስ ኣይነበረን ገሓዚ ሓለፈ ኣምላኽን ኣገልግሎቱን ንገንዘብ ብምምራፁ እዚ መርገም እዚ ወሪድዎ ከምቲ ኣብ ማቴዎስ ምዕራፍ 5 ጥቕሲ 24 ዝብሎ ንኣምላኽን ገንዘብን ክትግዝኡ ኣይኮነልኩምን እዩ በዚ ምኽንያት እዚ ብቕኑዕ መገዲ ዘይመፀ ገንዘብ ጥራይ ዘይኮነ ድምፂ ኣምላኽ ንዕቕና ልዕሊ ኣምላኽ ኣብ ልብና ብምርኣስ ዘኽዕበትናዮ ንዅለንተናና ብምቁፅጻር ንልብናን ህይወትናን ካብ ኣምላኽ ዘርሕቕ ገንዘብ ንበረኸት ክኾነና ኣይክእልን እዩ ነዚ ድማ እዩ ክቐፅዓና ዋላ እሙናት ኣገልገልቲ ብዅሉ ጽቡቕ ንቤት ኣምላኽ ዘበርከትና ንኹን ኣምላኽ ስለ ሓጢኣትና ከይቀጽዐ ከምዘይሓልፈናን ዘይምሕረናን ንፍለጥ ብሰንኪና ስድራ ቤትና ውሉድናን ዘርእናን ከይተረፈ ይልከሙ ኣሕዋተይ ስስዕቲ ገንዘብ ካብ እግዚኣብሔር ኣምላኽ ንላዕሊ ንገንዘብ ምምራፅ ሳዕቤኑ ሓደገኛ እዩ ካብ ገንዘብን መርገምን ሒዝና ምጓዓዝ ድኻ ብዘይ ብዝሐ ገንዘብ ንኣምላኽ ዘሐጉስን በረኸት ዝዓዘዞ ህይወት ይሓይሽ እሞ ንውሳኔታትና ኩሉ እዋን ነስተባህለሉ ሽዑ ለምጻም ኮይኑ ከም በረድ ጻዕድ እዩ ካብ ቅድሚኡ ወፀ ድማ ይብል እዚ ማለት ሳዕቤን ሓጢኣት ብኡንብኡ ግዜ ከይወሰደ ዝጅምር ዕድል ዘይህብ ክትመልሶ ዘይከኣል ተጣዒስካ እውን እንተኾነ ክትቀይሮ ዘይትኽእል ውርደትን ሕንከትን ዝኸትል እዩ ኣሕዋተይ ነዚ ከምዚ ዝበለ ውሳኔ ብፍርሃትን ራዕድን ደኣ ንከታተሎ ለምፂ ከም ውፅኢት ሕማም ርኹስ ዝገብረካ ካብ ህዝብን ካብ ቤት ኣምላኽን ርሕቕካ ንኽትነብር ዝገብረካ ሕማቕ ሕማም እዩ ካብ ለምፂ ዝገድድ ድማ መንፈሳዊ ለምፂ ማለት እናለሓመ ዝኸይድ ሓጢኣት እዩ ሓጢኣት ሓንሳብ ምስ ሓዘ ዘይሰደካ ባርያ ኾንካ ክትነብር ኣብ መወዳእታ ድማ ካብ ገጽ ኣምላኽ ርሕቕካ ኣብቲ ዝነድድ ቀላይ ሓዊ ንኽትድርበ እዩ ዝገብረካ መወዳእታና ንኸይከፍእ ኣሕዋተየ ምርጫና ኩሉ እዋን ምስ ኣምላኽ ንምንባር ይኹን ስለዚ ቃልስና ኣንጻር ሓጢኣት ኣንጻር ፍቕሪ ገንዘብ ኣንጻር ስጋዊ ድሌትን ትምኒትን ንኽኸውን ንሰይጣን ንኽንቃወሞን ብስም የሱስ ክርስቶስ ክንሰጎን ይግባኣና ካብ ምድራዊ ነገራት ምምናይ ሃረር ምባልን መንፈሳዊ ኣዒንትና ተኸፊቱ ከምቲ ኣብ ቆሎሴ ምዕራፍ 3 ካብ 1 ክሳብ 3 ነቲ ኣብ ላዕሊ ዘሎ ድለዩ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ዝብል ኣብ ህይወትና ንኽንበጽሖ ጎይታ ይሓግዘና ነቲ ኣብ ላዕሊ ዘሎ ሃረር ክንብል ጸጋ ይሃበና ሓለፋ ምድራዊ ገንዘብን ሃብትን ነቲ ሰማያዊ ክንጸምእ ንሱ ባዕሉ ይሓግዘና ካልእ ብዛዕባ ስስዕቲ ገንዘብ ብጽቡቕ ኣርኣያ ክኾነና ዝኽእል ንጉስ ዳዊት እዩ ኣብ ቀዳማይ ዜና ምዕራፍ 21 እዚ ታሪክ እዚ ተጻሒፉ ንረኽቦ ኣብ መጀመርታ እዛ ምዕራፍ እዚኣ ሰይጣንን ንንጉስ ዳዊት ተለዓዒሉ ንህዝቢ እስራኤል ንኽቖፅር ከም ዝደፋፈ እዩ ዝዛረብ እቲ ቐንዲ ሓጢኣት ኣብ ህይወትና ዝፍጸም ሰይጣን ክፍትነናን ከሎ ኣብ ክንዲ ኣብ ብርታዕናን ኣብ ሓይልናን ተወኪልና ንዋግኦ ስም እግዚኣብሔር ጸዊዕና ኣብ ኣምላኽ ተወኪልና ብዘይምውጋእና ኣብ ሓጢኣት የውድቕና ንዳዊት ብዮኣብ ገይሩ ተዛሪብዎ ነይሩ እግዚኣብሔር ንህዝቡ ካብቲ ዘለዎ ምእቲ ሳዕ ይወስኮ ንምንታይ ጎይታይ ነዚ ነገር እዚ ይደልዮ ኣሎ ስለምንታይ ከ ንእስራኤል ምኽንያት ንበደል ዝኸውን ኢሉ ተዛሪብዎ ቀዳማይ ዜና ምዕራፍ 21 ጥቕስ 3 ዳዊት ግና ኣብ ብርታዒኡ ኣብ ክእለት ወዘተ ተወኪሉ ክሰምዖ ይከኣለን ኣብ መንጎ እግዚኣብሔርን ኣብ መንጎናን ዘሎ ረቂቕ ሕንጻጽ ሓደገኛ እዩ ነዚ ሕንጻጽ እዚ ብንእሽቶ ነገር ስሒትና ኣብ ብርታዕና ክእለትና ፍልጠትና ትምህርትና ሃብትና ወዘተ ተወኪልና ካብ ሓሳብ ኣምላኽ ርሒቕና ንውስኑ ኩሉ ኣሳጢሑ ናብ ሽግር ይድርብየና ስለዝኾነ ዳዊት ብዘይምስምዑ ንህዝቢ እስራኤል ኣብ ሓደጋ ኣውዲቕዎ ዮኣብ ንቓል ንጉስ ይፍንፍኖ እኳ እንተነበረ ቃል ንጉስ በርቲዕዎ ነቲ ህዝቢ ቈጸሮ ንለዊን ቢንያምን ግና ከይቈጸሮም ሓለፈ
እዚ ነገር ዝግና ንኣምላኽ ኣጉሃዮ እሞ ንእስራኤል ቀዘፎ ቀዳማይ ዜና ምዕራፍ 21 ጥቕስ 7 ብሰንኪ ዝሓጢኣት እዚ እግዚኣብሄር ንእስራኤል ፌራ ሰደደሉ እሞ ካብ እስራኤል 70,000 ወደቐ ቀዳማይ ዜና መዋእል ምዕራፍ 21 ጥቕሲ 14 ኣሎ ኣምላኽ ግና በቲ ዝኾነ ተጣዒሱ ነቲ መልኣኽ ይኣኽለካ ክብሎ እንከሎ ንምልከት ነዚ ኩነታት ዝርእዩ ንጉስ ዳዊት እዚ ነገር እዚ ብምግባሩ ብዙሕ በደልኩ ብዙሕ ድማ ዓሸ እሞ ሕጂ ግና በጃኻ በደል ባርኻ ኣርሕቆ ኢሉ ናብ ኣምላኽ ጸለየ ኣነ እየ ዝኣበስኩን ነቲ ብዙሕ ክፉእ ዝገበርክዎን እዛ ናባጊዕ ግና እንታይ ገበራ ወኣምላኽ ኢድካ ናባይን ናብ ቤት ኣቦይን ዳኣትኹን እምበር ንህዝብኻ ንመቕዛፍ ኣይትኹን ኢሉ ጸለየ እቲ ንመቕዘፍቲ ዝተላእኸ መልኣኽ ድማ ነቲ ሞት ደው ኣበሎ ንዳዊት ድማ ናብ ዓውዲ ኣርኖን ደይቡ ንእግዚኣብሔር መስዋእቲ ንኸዕርገሉ ብነቢ ጋድ ኣቢሉ ተነግሮ ድሕሪ እዚ ንጉስ ዳዊት ከምቲ እግዚኣብሔር ዝበሎ ናብ ዓውዲ ኦርናን ደየበ ንኦርናን ከዓ ከም ዝበሎ እዚ መቕዘፍቲ ካብ ህዝቢ ምእንቲ ክኽልከል ንእግዚኣብሔር ኣብ ኣመሰውእ ኸዕርገሉ ቦታ እዚ ዓውዲ ሃበኒ ንዕኡ ብምሉእ ዋጋ ሃበኒ በሎ ቀዳማይ ዜና 21 ጥቕሲ 22 እዚ ዝሰምዐ ኦርናን ንንጉስ ዳዊት ንዓኻ ውሰዶ ጐይታይ ንጉስ ነቲ ጽቡቕ ኮይኑ እተረኣዮ ይግበር እንኸው እዞም ኣብዑር ንዝሓረር መስዋእቲ ሰረገላታት ከዓ ንዕንጨይቲ ስርናይ እውን ንመስዋእቲ ብልዒ ሂበ ኣለኹ በሎ ኦርናን ንጉስ ዳዊት ብዝሓተቶ መሰረት ነቲ ዓውዲ ብነፃ ውሰዶ ጽቡቕ ኮይኑ ዝተረኣየካ ኩሉ ግበር እዞም ኣብዑር ንዝሓረር መስዋእቲ እዞም ሰረገላታት ከዓ ንዝነድድ ዕንጨይቲ ስርናይ ከዓ ንመስዋእቲ ብልዒ ኩሉ ሂበካ ኣለኹ እሞ ከምቲ ደስ ዝበለካ ጌርካ መስዋእቲ እግዚኣብሄር ኣቕርብ ብምባል ሕያውነት ኣርእዎም ንጉስ ዳዊት ግና ብነፃ ንእግዚኣብሄር ዝስወኦ ኩሉ ረኺቡ ክነሱ ከምዚ ብምባል ንኦርናን መለሰሉ ኣይፋል ንእግዚኣብሄር ኢለስ ናትካ ዝኾነ ክወስድ ኣይደልን ንዝሓረር መስዋእቲ ድማ ዋጋ ዘይብሉስ ኣይዕርገሉን እየ እሞ ብርግጽ ብምሉእ ዋጋ ደኣ ክሻየጣ እደሊ ኣለኹ በሎ ዳዊት ከዓ ንኦርናን ዋጋ እታ ቦታ ብሚዛን 600 ሲቓል ወርቂ ሃቦ ኣይፋል ናትካ ዝኾነ ንእግዚኣብሄር ክስው ኣይደልን እየ ማለት ናተይ ዘይኮነ ነቲ ዓበ ኣምላኽ ነቲ መሓሪ ኣምላኽ ክስው ኣሎ ኣይደልን እየ ካብቲ ኣሎኒ ዝብሎ ናተይ ነገራት ደኣ እስው ኣሉ ኢሉ ዋጋ ዘይሃብ ኩሉ ንእግዚኣብሄር ኣይስዋኣሉን እየ ኢልዎ እቲ ንእግዚኣብሄር ዝስወኦ ዋጋ ዝኸፍለሉ ኽቡር ነገር ተመነየ ንዕኡ ዝኸውን ደኣ ክህብኦ በለ ስለዚ ነቲ ዓውዲ 600 ስቃል ወርቂ መዚኑ ንኣርኖን ሃቦ ክብሪ ንኣምላኽ ይኹን መስዋእቲ ዋጋ ይኽፍል እዩ ብፍላይ ንእግዚኣብሔር ኣምላኽ ዝኸውን መስዋእቲ ብሉፅ መስዋእቲ ክኸውን ኣለዎ ብወገና ንእግዚኣብሔር ክንስውእ ዝግባአና ከም ናይ ዳዊት ዝበለኳ እንተዘይኮነ ህይወትና ብምሉኡ ንዑ ክንህብ ገንዘብናን ንብረትናን ንዕኡ ከቐድም ግዜናን ጉልበትናን ንዕኡ ክኸውን ይደልየና እዩ እሞ ኣሕዋተይ ዋጋ ዘየኽፍለና እግዚኣብሔር ዘይበቅዕ መስዋእቲ ኣይነቕርብ ከም ዳዊት እቲ ዝበለፀ ወርቂ ሂቡ መሰውእ ክሰርሕ ዝጀመረ ንሕና ድማ ዘኽፍለና ኩሉ ንጐይታ ንምስዋእ ድልዋት ንኹን ነዚ ንምግባር ኣምላኽ ካብ ህርፋን ገንዘብን ስስዕትን ንህይወትና ባሊሁ ብኩሉ ንጐይታ ንቐድም ንኽገብረና ክንጽሊ ይግባአና ዳዊት ኣብ ዓውዲ ኣርኖን መሰውኢ ነደቐ ዝሓረር መስዋእትን መስዋእቲ ምስጋናን ከዓ ኣዕረገ ናብ እግዚኣብሔር ድማ ተማህለለ ንሱ ከዓ ብሓዊ ኣብ ልዕሊ እቲ መሰዊኢ ምሕራር ካብ ሰማይ ምላሽ ሃቦ ነቲ መልኣኽ ተዛረቦ ንሱ ከዓ ሴፉ ናብ ሰገባኡ መለሶ ቀዳማይ ዜና ምዕራፍ 21 ጥቕሲ 26 ክሳብ 27 ዘገርም እዩ ንጉስ ዳዊት ኣብቲ ዝገዝኦ ዓውዲ ንእግዚኣብሔር መሰውኢ ከም ቃል ኣምላኽ ነደቐ ዝሓርር መስዋእትን መስዋእቲ ምስጋናን ኣዕረገ ናብ እግዚኣብሔር ተማህለለ እግዚኣብሔር ድማ ብኡንብኡ ብሓዊ ኣብ ልዕሊ እቲ መሰውእ ምሕራር ካብ ሰማይ ምላሽ ሃበ እግዚኣብሔር ነቲ መልኣኽ ተዛረቦ እሞ ንሴፉ ናብ ሰገብኡ መለሶ እቲ መዓት ድማ ደው በለ ክብሪ ንኣምላኽ ይኹን ዳዊት በደሉ ተነሲሑ ክቡር መስዋእትን እግዚኣብሔር ምስ ኣቕረበ እግዚኣብሔር ነቲ ክቡር ዋጋ ዝተኸፍሎ መስዋእትን ድርኺት ልቢ ዳዊትን ብምርኣይ ንጸሎቱን ልማኑኡን ብሓዊ ካብ ሰማይ ክምልስ እንከሎ ንሪኦ ነቲ ንመቕዛፉ ሴፉ ሒዙ ዝወፀ መልኣኽ ንሴፉ ናብ ሰገብኡ ንኽመልሶን ኣይ ስውእን እየ ብምባል ገንዘቡን ንብረቱን ንእግዚኣብሔር ክብሪ ስለ ዝሰወአ ኣምላኽ ተሓጒሱ ብሓዊ መሊስሉ እቲ መዓት ከዓ ቆሪሩ
ኩሉ መቕዘፍቲ ደው ንኽብል ልቢ እግዚኣብሔር ናብ ህዝቡ ተመሊሱ። ኣሕዋተይ ሎሚ ንሕና ኸኣ ከም ንጉስ ዳዊት ብዘይ ህርፋን ገንዘብ ብዘይ ገለ ብቅን ዘሎና ዘበለ ኽቡር ነገር ንእግዚኣብሔር ብትሕትና ንሰዋዕሉ በቲ ዘቕረቦ መስዋእቲ ምህለላን ጸሎትን ዘዕረገሉ ከምኡ ንኹን። ኣምላኽ ከዓ ብሓዊ ብተኣምራት ብቕጽበት መሊሱ ነቲ መስዋእቲ ባህ ስለ ዝበሎ በሊዕዎ። ብኡንብኡ እቲ ናይ ጥፍኣት መልኣኽ ናብ ቦትኡ ንኽምለስ ትእዛዝ ተዋሂብዎ። ሎሚ እውን ንዓና ዘድልየና እግዚኣብሔር እቲ ኣሎና እንብሎ ክንስዋዕሉ ብኽቡር ቅጥቁጥን ልቢ ክንቀርብ ጸሎትና ናብኡ ኸነዕርግ ይደልየና። እዚ ብምግባር ኣምላኽ ንዅሉ ሽግርና መወዳእታ ክገብረሉ ንጸገምና ክቕርሮ ከም ብሓድሽ ክባርኸናን ጸጋ ክዕድለናን እዩ እሞ ብምሉእ ልብና ንእግዚኣብሔር ዝግባእ መስዋእቲ ነቕርበሉ። ከም ግሓዚ ዘይኮነስ ከም ኣቦና ዳዊት ካብ ህርፋን ገንዘብ ግዒዝና ብገንዘብናን ብዅለንተናናን ንኣምላኽና ነገልግል ሰባት ንኹን። እዚ ብምግባርና እግዚኣብሔር ኣዝዩ ክባርኸና እዩ። አንቱም ሰባት አንቱም ሰባት ብዙሕ መስተ ኣይዕርፋን እዩ ነፍሲ ኣይዕርፋን እዩ ኣይዕርፋን እዩ ነፍሲ ይዕርፋን እዩ አንቱም ሰባት አንቱም ሰባት ብዙሕ ገንዘብ ኣይዕርፋን እዩ ነፍሲ ኣይዕርፋን እዩ ኣይዕርፋን እዩ ነፍሲ ይዕርፋን እዩ አንቱም ሰባት አንቱም ሰባት አሜሪካ ዩሮጳ ኣይዕርፋን እዩ ነፍሲ ኣይዕርፋን እዩ ኣይዕርፋን እዩ ነፍሲ ይዕርፋን እዩ አንቱም ሰባት አንቱም ሰባት ገዛ ምስራሕ ኣይዕርፋን እዩ ነፍሲ ኣይዕርፋን እዩ ኣይዕርፋን እዩ ነፍሲ ይዕርፋን እዩ ዝበለፀ ዝዕርፋን ነፍሲ ዝበለፀ ሰላም ዝዕርፋን ነፍሲ ብምቓላት ትዕርፉ እዩ ዝርከብ ዕረፍቲ ብምእማን የሱስ እዩ ዝርከብ ዕረፍቲ ብምእማን የሱስ ዝርከብ ዕረፍቲ ታሰላም ኣቤቱ እያ ዘላ ታሰላም ዕረፍቲ ምስ ጐይታ እዩ ዘሎ ዕረፍቲ ተሓጐስ ኣቤቱ እዩ ዘሎ ተሓጐ ቀሳነት ኣሕፉ እያ ዘላ ቀሳነት ምንጭ ሓጐስ ሰላም ክቡራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉ ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጸባሕ ናይ መዝሙር ምርጫ ክፍለ ግዜና ክትከታተሉ ብኽብሪ ንዕድመኩም። ትርፍ ሓጎስ ባህል የለን ጭንቀት የለን ኣቤቱ ትርፉ ሰላም ሞ ነውጢ የለን ረብሻ የለን ምስ የሱ ሰላም ጊዜያዊዩ ተባሪ ንኢየሱስ ግና ፈልፋልዩ ዘላለም ስለዚ ኣሕዋት ናብ የሱስ ይንዑ ወይታ ከዕርፈኩ ክኢላዩ ንሱ ኣንቱም ሰባት ኣቱም ሰባት ኣቱም ሰባት ዛህወኽቲ ነፍሲ ድላያ ብዙሕ እዩ ተዘገርም ግና ኩሉ የዕርፋን እዩ